ሰራዊት ዓንዲ ዋሕስ ሃገር፣ ሰራዊት ንልምዓት ቀላሲ መድሕን ዋልታ ህዝቡ፣ ሰራዊት ዲስፕሊን ዝመለለይኡ ቅድመ ግንባር ተበጃዊ፣ ሰራዊት ሰብ ቅያ መትከል ተውለድ ድርብ ዕማም፣ ምእንቲ ሃገር ተበጃዊ እሙን ጅግና ወራሲ ሕድሪ። ሰራዊት ኤርትራ ኣብ ኩሉ ንኹሉ ኣለኹ በሃላይ፣ ኣብ መኸተ ጸኒሑ ኣብ ልምዓታዊ መደባት ዝጎዪ፣ ኣብ ማእቶት ቀዳማይ ባህሊ ስራሕ ተቐኒቱ ንወፍሪ ዓጺድ ዝዓምም፣ ኣብ ስነ ጥበብ መሪሕ ተራ ዝጻወት፣ ኣብ ስፖርት ንሃገር ወኪሉ ዓበይቲ ዓወታት ዝሓፍስ፣ ስሙ ኣብ ዓለማት ዝኹልዕ፣ ንኹሉ ኣለኹ በሃላይ፣ ሞያዊ ክእለቱ ዘንጸባርቕ ሓየት ጅግና ሃገር ሰራዊትና ንህቢ። ሰራዊትና ንህቢ፣ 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 ሰራዊትና ንህቢ። ኣብ ተዛማዲ ሰላም፣ ሰራዊት ኪኖቲ ዝተፈላለየ ንጥፈታት ዝገብሮ ኣበርክቶን ዕማማትን፣ ኣብ መዳይ ትምህርቲ እውን ብርዒ ሒዙ ፍልጠቱ ዘኻዕብት፣ ክእለቱ ንምዕባይ ወትሩ ሓርኮትኮት ኣብ ምባል ድሕር ዘይብል ሓኾተ። ንሎሚ ኣብዚ መደብ እዚ ሰራዊትን ትምህርትን ኣብ ዝብል ንኡስ ኣርእስቲ ብእዚ ምብራቕ ተወዲቡ ንዝወሃብ ትምህርቲ ኢና ከነስዕብ። ኣቐዲምና ግና ዝኸበርኩም ተኸታተልትና፣ ኣብ ሃገርና ተርእዮ ሕማም ኮሮና ቫይረስ ቅድሚ ምርኣዩ ናብ ከተማ ዓሰብ ተንቀሳቒስና ኣብ ዝነበርናሉ ዝተሰነደ ምዃኑ ክንሕብር ንፈቱ። ኣባላት ሓይልታት ምክልኻል እዚ ምብራቕ ነቲ ናይ ካልኣይ ደረጃ ትምህርቲ፣ ማለት ካብ ታሽዓይ ክሳብ 11 ክፍሊ ሰሪዑ ዝህቦ ዘሎ ኣካደሚያዊ ትምህርትን መበል ራብዓይ ዓመቱ ዝበጽሐን ዝቕጽልን ዘሎ ምዃኑ ይሕበር። እዚ ማለት ኣብቲ ቀዳማይ ዓመት ኣብ 2016 ብታሽዓይ ክፍሊ ድሕሪ ምጅማሩ፣ ኣብ ዓመተ 2019 2020 ክሳብ 11 በጺሑ ስሩዕ ኣካደሚያዊ ትምህርቲ ይህብ ኣሎ። ኣብዚ ግዜ እዚ ታሽዓይ ክፍሊ ሰለስተ፣ 10ይ ክፍሊ ክልተ፣ 11 ክፍሊ ድማ ሓደ ክፍሊ ኣጠቓሊሉ ክሳብ 266 ዝበጽሑ ተምሃሮ ሓቒፉ የምህር። ሓፈሻዊ እቲ ንጥፈታት ክትሪኦ ከለኻ እንታይ እቲ ዕላማ ንጹር እዩ ማለት እዩ። ሰራዊት ኩሉ ግዜ ብፍላይ ካብዚ ናይ ምክልኻል ሓይልታት ኤርትራ ክትሪኦ ከለኻ በቲ ማእቶት፣ በቲ ትምህርቲ፣ በቲ ኸዓ እቲ ቀንዲ ዕማማት ናይቲ ወተሃደራዊ ስራሓት ከም ዘለዎ ርዱእ እዩ ማለት እዩ። ስለዚ እቲ ትምህርቲ ኣካል ዘይፍለ ናይቲ ንጥፈታቱ ስለ ዝኾነ በብእዋኑ ክእለቱ፣ ፍልጠቱ፣ ደረጅኡ ንምምሕያሽ ኣብ ዕለታዊ ህይወቱ ቀጻሊ ካብ ዘካይዶ ስለ ዝኾነ፣ ነዚ ቀጻልነቱ ንምርግጋጽ ከም ዝበልናዮ እቲ ካልኣይ ደረጃ ይቕጽል ኣሎ ማለት እዩ። ሰራዊትና ንህቢ፣ ሰራዊትና ንህቢ። መሰረት ምዕባለ ብዓንደ ርእሱ ትምህርቲ እዩ። ነፍሲ ወከፍ ዜጋ እንተወሓደ ክሳብ ማእከላይ ደረጃ ክበጽሕ ኣለዎ። እዚ ፖሊሲ እዚ ብሚኒስትሪ ምክልኻል፣ ዝተፈላለየ ኣሃዱታት ክፍለ ሰራዊትን ክኽተልኦን ክጽዕራሉን ዝጸንሓ እዩ። መርኣያ ናይዚ ድማ፣ እዚ ምብራቕ ኣብ ዝተፈላለየ ቦታታት ዝርከባ ኣሃዱ፣ ብርጌዳትን ክፍለ ሰራዊትን ናይቲ ግንባር ነቶም ኣብ መባእታ በጺሖም ዝነበሩ ዝቕጽሉሉ መንገዲ ሰሪዐን፣ ኣብ ማእከላይ ደረጃ ዝበጽሑን ኣለልየን፣ ኣብ ውሽጢ ኣሃዱአን ትምህርቶም ዝቕጽሉሉ ባይታ ፈጢረን። እዚ ኣብ ውሽጢ ኣሃዱታት ዝካየድ ትምህርቲ መባእታን ማእከላይን ድሕሪ ሳልሳይ ወራር ዝፈለመ ኮይኑ፣ መዓልታዊ ንጥፈታት ናይቲ ኣሃዱ ኮይኑ ድማ ቀጺሉ። ካብ መጀመርታ ብውሑድ ጀሚርካ እቲ ዓቕምን ተመክሮ እንዳተዋህለለ ምስ ከደ ከኣኒ ብኡ እቲ ደረጃታት እንዳቐጸልካ እዩ ምኻድ። ኣበይ ኢና ክንበጽሕ? እንታይ ኢና ንሕና ከም ድሌትና ኣብቲ ክሳብቲ ዝለዓለ ንምብጻሕ እዩ ማለት እዩ። እቲ ብዓቕምና ክንገብሮ ንኽእል ማለት እዩ። المدرسة ما شاء الله تمام. كان عندنا نية في البداية بعد ما قطعت الدراسة، كان لي هدف عشان أواصل الدراسة. حسي بشكر الله يعني لقيت الفرقة حقنا يعني عشان أتاحوا لي هذه النية عشان أواصل الدراسة. ትምህርቲ ምስቲ ናይ ቅድም ገዲፍናዮ ዝጸናሕና ህንጡይነት፣ ማለት ቅድም ገዲፍናዮ ስለ ዝነበርና ኣብቲ ንእሽተና፣ ሕጂ ኸኣ ንዕኡ ትረኽቦ ስለ ዘለኻ እቲ ባይታ ዕድልን፣ ኣብዚ ግዜ እዚ ነዚ ባይታ እዚ ስለ ዝተነጸፈልካ ናይ ግድን ጻዕሪ ጌርካ ክዕወተሉ እየ፣ እቲ ዝሓለፈስ ክሳራስ ከምልሶ እየ ስለ ትብል፣ ምናልባሽ እቲ ናይ እንግሊሽ ምጽጋም ክህሉ ይኽእል ኸውን፣ እንተኾነ ግን ተጽዒርካ ዘይክወን ነገር የለን። መምሃራን ከኣ ልዕሊ ዝኾነ ነገር ስለ ዝጽዕሩ ኣብቲ ናይ ንኣሽቱ እንከለና ዝነበርናዮ ክንምለስ ኢና ዝብል ግምት እየ ገይረ ማለት እዩ። መድረሰ ወላሂ መዓና ላ በሪና መዔድ መድረሰ ብና መዔድ ንሕና ንያይ ድሩሲን يوم مدرسة يدنا 10 رمى فدش انت مدرسة كنا مسابة لا معيد حدرسنا. يوم معناها إنكو نن ክፍለ ሰራዊት ይቀደል ተናሃዱ ኢንኮ ትተሓትና እንክድ ዕዮብና እንክድ። ከምዚ ኣቐዲሙ ዝተጠቕሰ ኣሃዱታት ብውሽጣዊ ዓቕሚ ዝህብኦ ትምህርቲ ነፍሲ ወከፍ ተምሃራይ ደረጃ ፍልጠቱ ክብ እናበለ ኣብ ዝመጻሉ ክሳብ ናይ ሻምናይ ደረጃ ትምህርቱ ዛዚሙ እዩ ደው ዝብል ነይሩ። ኩሉ ክመሃር፣ ኩሉ ክፈልጥ፣ ኩሉ ንሓባራዊ ረብሓን ነናቱ ምርጫን ውሳነን ክህልዎ ንምዕባለ ቴክኖሎጂ ብዝተፈላለየ ኩርናዕ ክፈልጦን እቲ እንኮ ወሳኒ ትምህርቲ ጥራይ እዩ። እዚ ምብራቕ እውን ንትምህርቲ ከም ቀንዲ መትከሉ ርእዩ ነቲ ቅድሚ 2016 ክሳብ ማእከላይ ደረጃ ጥራይ ተሓጺሩ ዝነበረ ትምህርቲ ምስ ግዜ ኣገዳስነት ትምህርቲ ምስ ከውን ምዕባለታት ተራእዩ እቲ ናይ ካልኣይ ደረጃ ናይ ምቕጻል ትምህርቲ ኣብ ዓመተ 2016 2017 ባብ ክረሓወሉ ጀሚሩ። እዚ ሕጂ ንቕጽሎ ዘለና ናይ ካልኣይ ደረጃ ትምህርቲ መሰረቱ ካብቲ ኣብ ታሕቲ ዘሎ ሰራዊት እዩ ማለት እዩ። እቲ ምጥፋእ ማይምነት ኣብ ክፍላተ ሰራዊት ክሳዕ ሻምናይ ክፍሊ ኣሎ ማለት እዩ ብስሩዕ ዝኸይድ። ካብኡ ቀጺልካ ከዓ እዚ ካብ 2016 እዩ ጀሚሩ ብስሩዕ ማለት እዩ። ሕጂ ንሳልሳይ ግዜኡ ሳልሳይ ኮርስ ይውፅእ ኣሎ ማለት እዩ። እቶም ብሬጉላር ዝጀመሩ 12 ክፍሊ በፂሖም ኣለዉ። ምናልባት ናይ ሓንቲ ዓመት ን10ይ ክፍሊ ተቋሪፃ ስለ ዝነበረት ከምቲ ዝድለ ኣይሰጎመን። እንተደይ ኮይኑ 2016 ጀሚሩ እቶም መስሩዕ ክኸዱ ዝኸኣሉ 12 ክፍሊ ይመሃሩ ኣለዉ ማለት እዩ። እታ ሓንቲ ጋግ ዝፈጠረታ ግን እቲ ብስሩዕ መንገዲ ከይደን ዘለዋ 3 ዓመት 11 ክፍሊ በፂሓ ኣላ ማለት እዩ። ስለዚ እቲ ምዕባል ዓቕሚ ሰብ ክበሃል ከሎ ንሰራዊት እንታይ ኣገዳስነቱ? ሓንቲ ሃገር ምዕባለያ ክረጋገፅ እንተዳ ኮይኑ ሰራዊት ከይሓዘት ምዕባለያ ክትውሕስ ኣይትኽእልን እያ። እቲ ሰራዊት ከዓ ብዘመናዊ ዝኾነ ቴክኖሎጂ ብፍልጠት እንተ ደኣ ነቲ ዘሎ ዓለማዊ ኩነታት ክስጉም እንተ ደኣ ኮይኑ ክመሃር ኣለዎ፣ ክፈልጥ ኣለዎ። ኣባላት ሓይልታት ምክልኻል ኣብ ኩሉ ዕማም ናይ ሃገር ይዋሳእ። ኣብ ወተሃደራዊ ንጥፈታት፣ ልምዓታዊ መደባት፣ ነቲ ዘካየዶ ስራሓት ትምህርቲ ምስ ዝድርዖ ኣብቲ ዘበርክትዎ ሞያዊ ዕማም ውፅኢት ከም ዝህልዎ ኣየጠራጥርን። እዚ ማለት ድሌትን ራእን ናይቲ እዚ ኣብ ሰራዊቱ ብመንጽር ተዋዲዱ ዘሎ መደባት ብትምህርቲ ኣብ ዝለዓለ ብራኸ ምብጻሕ እቲ ቀንድን ራእን። ኪኖዚ ኣብ ምርግጋጽ ዓቕምን ክእለትን ነፍሲ ወከፍ ሰራዊት ኣብ ምምሕያሽ ደረጃ ብቕዓቶም ብኣወንታ ዝረአ እዩ። እዞም ኣባላት እውን ዝረኸብዎ ዕድል ኣብ ዕለታዊ ህይወቶም ከም ዝረብሑሉ እዮም ዝገልጹ። ኣነ ሕጂ ከም ናተይ ፊልዲ ብደረጃ ካልእ ሞያታት ምምህርና ን30 ዓመት ዝኣክል ኣብኡ ስለ ዘበርከትኩ ሓደ ካብ ጽሕፈት ኣይተፈለኹን ጸኒሐ ብናተይ ግሊ ማለት እዩ። ሕጂ ምስ ከምዚ ኣብዚ ደሊበ ዘሎ ከዓ ነቲ ዝምህረሉ ዝነበርኩ ሞያ ካርታ ይኹን ሞያ ካልእ ዝተፈላለየ ነገር ኣዝዩ ሓጊዝኒ። ቅድም ብጻዕሪ ብኻልእ ብዝተፈላለየ መንገዲ ምሻለካ ደሸግረኒ ነበረ። ኣብ ላይብረሪ ከይደ ዝረኽቦ ገለ ክፍትሾ ዘለኹ ፎርሙላ ሕጂ እንታይ እንዳኾነለይ ይኸይድ ኣሎ ማለት እዩ፣ እንዳቐለለለይ ማለት እዩ። እቲ ደረጃ እንዳወሰኽኩ እቲ ደምፆ ዘለኹ ለውጢ ከዓኒ ኣዝዩ ሓጋዚ እዩ ማለት እዩ። ንኻልእ እውን ኣብዚ ዘሎ ኣብቲ ስርሑ ኣብቲ ካልእ ኣእምራዊ ምዕባለ እዩ ኣዝዩ ሓጋዚ እዩ። ብመንጽር ተሳተፍቲ መምህራን ኣዝዩ ኣዕጋቢ ውፅኢት ከም ዘለዎ ይግለጽ። ተራ መምህራን ኩሎም ናይቲ እዚ ምብራቕ ኮይኖም ብዘለዎም ውህሉል ተመክሮን ደረጃ ፍልጠቶምን ተራእዩ ኣብ ስራሕ መምህርና ይዓዩ ኣለዉ። እዞም መምህራን ንዝነበረ ሽግራትን ተምሃሮ ኣብ ምቅላል እውን ተረኦም ኣዝዩ ልዑል ምዃኑ ይሕበር። እቲ ኣብ ቤት ትምህርቲ ዘሎ ባህሪ ኣብዚ እውን ኣሎ። ልክዕ ከምቲ ኣብቶም ኣእሽቱ ትሪኦ ኣብዚኦም እውን ኣዝዮም በላሕቲ ተምሃሮ ኣለዉ። ኣብ ልዕሊኡ ኻ ድበሰሉ ስለ ዝኾኑ እቲ ናይ ምውድዳር ብቕዓቶም ልዑል እዩ። ነቲ ተምሃራይ ወላ ነቲ መምህር ሞራል ድህብ ሞቲቬት ድገብር ስለ ዝኾነ ኣሎ። ብጣዕሚ ጽቡቕ ድምስገን ኢኻ። ነፍሲ ወከፍ ሰብ እቲ ጸገሙ ሓደ ዓይነት እዩ ነይሩ ማለት እዩ። ኣብቲ ግዜ ነዊሕ ምጽናሕ ሓደ እሞ ደረጃ ሃይ ስኩል ብምዃኑ ከዓኒ ኣብ ጽሕፈት ኣብ ስፐሊን ኣብ ካልእ ካልእ መጀመርያ ቁሩብ ምድንጋራት ነይሩ። ድሕሪ ግዜ ግን መምሃራንና ከዓ ከይደቀሱ ስለ ዝሓድሩ ምሳና ዘለዉ ምኩራት እዮም። ብኸምኡ መጠን ከዓኒ ለይትን መዓልትን ሜክኣፕ ክላስ እንዳወሰኹ እቲ ሽግራት ክፈትሑልና ክኢሎም ማለት እዩ። እዚ ምብራቕ ዓቕሚ ኣባላቱ ክብ ንምባል ኪኖቲ ኣብ ኣካዳሚያዊ ትምህርቲ ዝህቦ ፍልጠት ከይተዓጽረ ንኣባላቱ ዝኾነ ደቂ ኣንስትዮ እውን ኣብ ሞያዊ ስልጠናታት ልዑል ኣስተዋጽኦ ገይሩ እዩ። እቲ ዝተዋህቦ ሞያዊ ስልጠና ንክእለት ሰራዊት ኣብ ዘለውኦ ሞያ ንዝያዳ ብቕዓት ንምድላብ ዝዓለመ ኮይኑ፣ ምስ ግዜ እቲ ሞያዊ ዓቕሚ ተራቢሑ ኣብ ኣድማዕነት ዕዮ ውጽኢታዊ ኮይኑ ክረአ ይጽዕረሉ። እቲ ትምህርቲ እዋናዊ እዩ። ብፍላይ ሎሚ ዓለም ኣብ ቴክኖሎጂ ማዕቢላትሉ ዘላ፣ ዝያዳ ቅልጡፍን ውጽኢታውን ኮንካ ክትሰርሕ ከኣ ትምህርቲ ኮምፒውተር፣ ብፍላይ ከኣ ምስ ኮምፒውተር ዝተተሓሓዙ ነገራት ኣዝዮም ኣገደስትን ቅልጡፋትን ወሰንትን ስለ ዝኾኑ፣ እዚ ምብራቕ ነዚ ኣስተብሂሉ ንኣባላቱ በብእዋኑ ምስ ዘለዎ ዓቕምን መደብን ምስቲ ካልእ መደባት ብምትእስሳር ንምምዕባሎም ይጽዕር ኣሎ። እዚ እቲ ናይ መጀመርታ ስጉምቲ ዘይኮነ፣ ኣቐዲሞም ኣብ ዝተፈላለየ ዓመታት ከካየዱ ጸኒሖም እዮም። ሕጂ ኸኣ እዚ ትምህርቲ እዚ ይካየድ ኣሎ። ውጽኢታዊ እዩ ኸኣ። ኣብ ስራሕካ ኣዝዩ ኣገዳሲ ነገር ስለ ዝኾነ፣ ካብ ዓመት ናብ ዓመት እንዳዓበየ ይኸይድ። እቲ ትምህርቲ ሰለስተ ዓይነት ትምህርቲ እዩ ዘጠቓልል። እሱ ከዓኒ ዎርድ ማለት እዩ፣ ኤክሰል፣ ካልእ ከኣ እቲ ዎርድ ፖይንት ወይ ከኣ ፓወር ፖይንት ዝበሃል ማለት እዩ። እዚ ሰለስተ ዓይነት ትምህርቲ የጠቓልል ማለት እዩ። ኮምፒውተር ብጣዕሚ ኣገዳሲ፣ ምኽንያቱ ኣብዚ ዝተፈላለያ ሃገራት ብኮምፒውተርስ ዴቨሎፕድ ኮይነን እየን ዘለዋ። ስለዚ ኮምፒውተርስ ኣዝዩ ኣገዳሲ እዩ፣ ምኽንያቱ ኩሉ ስራሓትና ምንቅስቃሳትና ዝተፈላለየ ዓይነት ስራሕ ሎምስ ብኮምፒውተር እዩ ዝሰርሕ ዘሎ። ማለት ንኩሉ ኮምፒውተር ኣሳልጦ ኣለዋ። ካብ ሃልኪ ትድሕን፣ ብኢድካ ክሰርሖ ዝግባእካ ኩሉ ቀልጢፍካ ትውድኦ፣ ግዜ ይቑጥበልካ ማለት እዩ። ካብኡ ከዓ ጉልበትካ ከዓ ማለት እዩ። ቀሲና ሃገር ንዓኻ ወሊዳ። እዋኑ ናይ ትምህርቲ ግዜ እዩ። ምስ ቴክኖሎጂ ንክትስጉም ከኣ ብትምህርቲ ጥራይ ኢኻ ክትበጽሖ ዝከኣል። እዚ ናይ መባእታ ስልጠና ኮምፒውተር ዝተዋህበ እውን ነተን ካብ ዝተፈላለዩ ዙርያት ተመዲበን ኣብዚ ኣሃዱ ዝተጸንበራ ደቂ ኣንስትዮ ብስሩዕ ንክልተ ወርሒ ዝኸደ ኣብ ዝተፈላለዩ ዓይነት ስልጠናታት ዘተኮረ ፍልጠት እየን ቀሲመን። በዚ ኣጋጣሚ እዚ፣ እዚ ክፍለ ሰራዊት ዕድል ኮምፒውተር ምምሃር ዝሃበኒ ዕድል ብጣዕሚ ከየመስግኖ ክሓልፍ ኣይደልን እየ። ጽቡቕ ዕድል እየ ረኺበ ዘለኹ። ኣሕዋተይ ዘይረኸብዎ ኣነ ረኺበዮ ኣለኹ። እወ፣ ካብቲ ዝነበረኒ ንእሽተይ ፍልጠት ነይራትኒ እንድያ፣ ነታ ንእሽተይ ፍልጠት ከኣ ንእሽተይ ምስ ወሰካላ ኣዝያ ትዓቢ። ዝያዳ ከኣ ካብዚ ተማሂረን ምስ ከዳ ቦትአን ኣድማዕትን ውጽኢታውያንን ኮይነን ክርከባ መጀመርታ ንዐን ምዕደን። እዚ ምብራቕ ከኣ ጀሚርዎ ዘሎ ትምህርቲ ኣባላቱ ንምምዕባል ብቐጻሊ ክደፍኣሉ፣ ዝያዳ ከኣ ተምሃሮ ኣብዚ እዋን እዚ ኣገዳሲ ነገር ስለ ዝኾነ፣ እቶም ዝመጹ ብሕጂ፣ እተን ሕጂ ተማሂረን ዘለዋን ውጽኢታውያን ክኾኑ ኣበርቲዕና ክንጽዕር ኢና። መምህር ኤማ ጽቡቕ ብጣዕሚ እዩ ዝምህረና። ኣነ ከየድነቆ ክሓልፍ ኣይደልን እየ ማለት እዩ። ካልኣይ ከኣ ኣብቲ መንጎና ዘለና ሪሌሽንሺፕ ወይ ከኣ ዲስካስ ከኣኒ ብጣዕሚ ጽቡቕ ንረዳዳእ ኢና። ዝኣበየትና፣ ልዕሊ ዓቕምና እንተ ደኣ ኮይኑ ንዕኡ ንሓቶ፣ እንተ ደኣ ንኽእሎ እንተ ኮይና ከኣ ነንሕድሕድና ሼር ጌርና ንተሓጋገዝ ኢና። ብጣዕሚ ኢና ንተሓጋገዝ ማለት እዩ። ቀሲና ሃገር ንዓኻ ወሊዳ ንስኻ። እዚ ምብራቕ ምስ መሻርኽቲ ተዋሂዱ እዩ ንጥፈታቱ ዘካይዶ። ከምቲ ኣብያተ ትምህርቲ ዝህብኦ ስሩዕ ንጥፈታት ናይ ኣካደሚያዊ ትምህርቲ፣ ኣብዚ ናይ ሰራዊት ትምህርቲ እውን ካብኡ ብዘይፍለ ብውዱብ ኣገባብ እዩ ዝወሃብ። ተራ ሚኒስትሪ ትምህርቲ ዞባ ደቡባዊ ቀይሕ ባሕርን ሃማመተኤን ምምሕዳር ዞባን ኣብ ምዕዋት እዚ ስልጠናን ኣካደሚያዊ ትምህርትን ከኣ ልዑል ምትሕብባር ከም ዘካየዱ ይሕበር። ስለዚ እዚ ምስ ኩሉ ተወሃሂዱ ፍረ እንዳሃበ፣ ፍረ እንዳርኣየ ይኸይድ ስለ ዘሎ ዘተባብዕ ንጥፈታት እዩ ዝካየድ ዘሎ። ኣብ መጠረሽታ ከኣኒ እቲ ሰራዊት ናብ ዝሓሸ ደረጃ፣ ናብ ዝሓሸ ክስታይ ክመጽእ ምዃኑ ተኣማመን ኢና ማለት እዩ። እወ፣ ሕጂ እቲ ዝዓበየ ነገሩ እቲ ቦርዲንግ ሕጂ ለምዘመን እዩ ጀሚሩ። ቅድም እቲ ኣሃዱታት ካብ ክፍለ ሰራዊት እናተበገስካ ኢኻ ኣብቲ ቦርዲንግ ትመሃር ነይርካ። ሕጂ ግን ኣብዚ ደረጃ እዚ ምብራቕ ተጠርኒፉ ክመሃር ከሎ እቲ ሰብ ኣድቫንተጅ ኣለዎ። ምኽንያቱ በቲ ሓደ መንገዲ ትላለ ምስ ብዙሕ ሰብ፣ ብኻልኣይ መንገዲ ኸዓ እቲ ናይ ምትሕግጋዝ መንፈስ ክሓድር ተባሂሉ እዩ ኣብ ሓደ። ቀደም ግን ኣብ ነናሃዱኻ ስለ ዝኾንካ ነናትካ ንጥፈት ኢኻ ተካይድ። ሕጂ ግን ኣብ ሓደ መዓስከር ስለ ዘለኻ ካብዝን ናብዝን ደቂ ክላስ ኣለኻ፣ ናይ ደቂ ዝተፈላለያ ኣለካ። እቲ ሓደ ዝፈልጥ ነቲ ሓደ ዘይፈልጥ እናተወራረስና ኢና ንኸይድ። ብኸምኡ ኸዓ ጽቡቕ እዩ ዝቕጽል ዘሎ እቲ ሰብ ማለት ብዙሕ ንድሕሪት ዝደፍእ የለን። ኩሉ ቅዱስ ቅንኢ ኣለዎ። ቀሲና ሃገር ንዓኻ ወሊዳ ንስኻ። እዚ ናይ ምቕጻል ደረጃ ትምህርቲ ማለት ናይ ካልኣይ ደረጃ ትምህርቲ ኩሉ ሰራዊት ክጽበዮ ዝጸንሐ እዩ። ኣብ ሰራዊት ጸኒሕካ ናብ ትምህርቲ ክትምለስ ክብድ ዝበለ ከም ዝኸውን ኣየማትእን። ግና ድሌት ናይ ትምህርቲ ምህላው ኣገዳስነቱ ኣብ ጥቕሚ ገዛእ ርእስኻን ሕብረተሰብካን ሃገርን ድምር ውጽኢት ስለ ዝርከቦ ረብሓታቱ ከም ዝዓቢ ይፍለጥ። በዚ መንጽርዚ እዞም ኣባላት ሓይልታት ምክልኻል ዝኾኑ ናይቲ እዚ ምብራቕ ዝለዓለ ጻዕሪ እዮም ዘርእዩ። እወ፣ ሕጂ ኣነ ብናተይ ክኸዶ ከለኹ ድሕሪ ነዊሕ ዓመታት እየ ናብ ትምህርቲ ዓለም ተመሊሰ። ካብታ 2016 ጀሚረ ታሽዓይ ክፍሊ ማለት እዩ። ኣብዚ ሕጂ ኣቋሪፀ ነይረ ን2 ዓመት ዝኸውን ናይ ጥዕና ፀገም። ድሕሪኡ ግን ሕጂ ጀሚረ ኣለኹ። እቲ ክትጅምሮ ከለኻ ግድን እዩ ትምህርቲ፣ ግን እቲ ዝዓበየ ነገር ንትምህርቲ ድሌት እዩ። እቲ ወሳኒ ነገር ድሌት እዩ። ኩሉ ከዓ ብዕድመ ዝደፍአ እዩ እቲ ሰብ። ግን ድሌት ተልዩ መንገዲ ስለ ዘሎ ፃዕሪ ኣሎ። ፅዒርካ ግን ኣብቲ ቦትኡ ክትምለሰሉ ዘይትኽእል ኩነታት ስለ ዘየለ ኣብቲ መጀመርያ ይኸብደካ እዩ። ግን ምስ ኣተኻዮ ካብቲ ቀዳማይ ሰሚስተር ምስ ሓለፍካ ኣዳፕትድ እንዳኾንካ ስለ ትኸይድ ደሓን እዩ፣ ብዙሕ ዘፀግም ኣይኮነን። ድሌት ስለ ዘሎ እቲ ዝዓበየ ነገር እሱ እዩ። ኣብ ኣሃዱታት እዮም ነይሮም። ኣብ ኣሃዱታት ከዓ ኣካዳሚ ምስቲ ወተሃደራዊ ስራሓት እንዳካየዱ እዮም ዝኸዱ ነይሮም። ሕጂ ምስንኻላት ኣሎ፣ ገለመለ ኣሎ፣ ብዙሕ ኣሎ፣ ዕቤት ኣሎ። ኣብዚ ክመፁ ከለዉ እቲ ድኻማት ይረኣየካ እዩ። ግን በቲ ተወፋይነት ናይቲ መምህር፣ በቲ ናቶም ድሌት ናይ ምምሃር፣ ብጣዕሚ ድሌት ናይ ምምሃር እዩ ዘለዎም። ኩሉ መቸም ተሓባቢሩ ኣብቲ መወዳእታ ፅቡቕ ውፅኢት ኢና ንረክብ ኩሉ ግዜ። እቲ ነዊሕ እዋን ተፈሊኻ ምፅናሕ ርዱእ ኮይኑ፣ ኣብዚ ብዝግበረሎም ፃዕርታት፣ ሜክኣፕ ክላሳት ድዩ ተወሳኺ ግዜታት እንዳሃብካ ብዝግበረሎም ፃዕሪ ግን መወዳእታ ሓደ ጭቡጥ ዝኾነ ፅቡቕ ውፅኢት ሒዞም እዮም ዝወፁ ኩሉ ግዜ ማለት እዩ። ኣብሮም ኮርዒዳ ቀሲናያ ሃገር ንዓኻ ወሊዳ። ኣብዞም ተምሃሮ ኣባላት ደረጃ ዕድመን ዘገልግልሉ ዓመትን ብዓቢኡ ደረጃ ሓላፍነቶምን ካብ ሓድሕድ ዝፈላለን እዩ። ኣብ ሓድሕዶም ይተሓጋገዙ። ስራሕ እንተተረኺቡ ዓንቃፍነት ከም ዘይብሉ ተገንዚቦም ብሓባራዊ ወፍሪ ክምክትዎ ኸኣ ድልዋት ይኾኑ። ኤፋ ሆፋ ከበሪቶ ተባንከ ሰገል ሃይቶ ኤምሰኒ ወተትሪተን ሳኩ ማራ ከዳም ዳሰድሐ ከዳም መስኮቴ ኣሉ ከዳም ሩፈ ከሄደ ፈርሐ ህሜቴ ኤምሳውካ ወፋ ኩሕለ ዋድለይቴና ድጎም ኣና የሉ ትግብዴ ትግብዴ ወዋካ ኣና ንስ ሰመስትር ትሑላ ፈንሃ ግብዱ የርሱ ላኪን ገይረኻ ፋይዲተን የምሰበታ ብሶት ደርሑ ብሶት ደርሑ ሜተን ኣይሱ ካይሱ ከሜት ውሪሂ መዒና ልክዳ። ሕጂ እዚ ምብራቕ ነዚ ኩነታት እዚ ተረዲኡ፣ ነቲ ዝሓለፈ ክሳራታት ተረዲኡ ቤት ትምህርቲ ከም ዝኸፍት ከሎ እንድዒ ገለ ለውጥስ ክገብር ይኽእል እዩ ዝብል ክስያ ዝገብር። ምኽንያቱ ትምህርቲ እንድሕር ተማሂሩ እቲ ዝኾነ ነገር ናይ ድሑር ኣተሓሳስባ ኮን ካልእ ኮን ኩሉ ይጠፍኣልካ ስለ ዝኾነ ካብ ትምህርቲ ሓንጎልካ እውን ይሰፍሕ ብኡ መንፅር ማለት እዩ። እቲ ሓንጎል ቁሩብ ፅብብ ኢሉ ዝነበረ ናብቲ ዝገፍሐ ስለ ዝኸይድ ኣነ ነዚ ምብራቕ ልዕሊ ዝኾነ ነገር እየ ዘመስግኖ ማለት እዩ። ኩለን ኣሃዱ ክፍለ ሰራዊታት ንተምሃሮአን ኣሳቲፈን ኣለዋ። ትምህርቲ ኣካል ንጥፈት ናይ ሰራዊት ክሳብ ዝኾነ ዝሓሸ ፍልጠት ክእለት ክጥረየሉን ተስፋ ኩሉ እዩ። ኣብ መጻኢ እውን ንዝቕጽል ዓመት ዘማዕድውሉ መንገዲ ክፍጠር ምዃኑ እዩ ዝግለጽ። እወ፣ ሕጂ ክንበጽሖ ንደሊ ብዙሕ እዩ ማለት ሰብ ነናቱ ሕልሚ ኣለዎ። ኣነ ኸኣ ብዓውዲ ክምረቐሉ ዝግባእ ደረጃ ተመሪቐ ብዛዕባ ኤርትራ ብዙሕ ነገር ኣበርክቶ ክገብር ደሊ። ከም ሕልሚ ከምኡ ኣለኒ ማለት እዩ። ታሪኽ ኤርትራ ክጽሕፍ፣ ካልእ ዝተፈላለየ ነገር ኣብቲ ፖለቲካዊ ንጥፈታት ይኹን ኣብቲ ማሕበራዊ ጉዳይ ደለኒ ንኤርትራ ክውፍየ ደላኒ ከም ሰብ። ሓፈሻዊ እንታይ ክብል ዝደሊ፣ እቲ ትምህርቲ ኣካል ንጥፈት ናይ ሰራዊት ስለ ዝኾነ ኣብ ኩሉ ደረጃታት ብዝሓሸ ኣወዳድባ፣ ብዝሓሸ ዓቕሚ፣ ብዝሓሸ ቀረብ፣ ዝሓሸ ፍልጠት፣ ዝሓሸ ክእለት ዘጥርየሉ፣ ዝሓሸ ሞያ ዘጥርየሉ ኩነታት ንሰራዊት ክፍጠረሉ ጥራይ ክላወ ዝኽእል ማለት እዩ። ጻዕርን ጽንዓትን መቐነቱ ሰራዊትና ልቢ፣ ሰራዊትና ልቢ።